እቲ ሰብኣይ ልብወለዳዊ ሳንታ ደራሲ ነጋሲ ወልደ ማርያም ገስጋሲ እቲ ሰብኣይ ኣብዛ ሰለኹምዎ ሰላምን ጥዕናን ንምንየልኩም ከመይ ተቕንዩ ፍትዋት ተኸታተልቲ መደባትና ከመይ ኣሎ ብነቕርበልኩም ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ ኣብ ናይ ሎሚ ትሕዝቶና እምበኣር ከም መቐፅልታ ናይቲ ኣብ ዝሓለፈ ፈነውና ዘቕረብናልኩም መበል 20 ክፋል ልብወለዳዊ ሳንታ እቲ ሰብኣይ ሒዝናልኩም መፂና ኣለና ከም ዝዝከር ኣብ ዝሓለፈ መበል 19 ክፋል ልብወለዳዊ ሳንታ እቲ ሰብኣይ ወይዘሮ ትምኒት ንኣቶ ተፈሪ ኩነታት ስኒት ስለምንታይ ኣጣሊሎም ከም ዝሓተቱ ከም ዝተወከሰኦምን ኩሉ ዝግባእ ከማልኡላውን ኣትሪረን ከም ዝኣዘዝኦምን ሳቤላ ዳይ ኣቶ ተፈሪ ምስኣነት ናብ ትካሎም ከም ዝመፀትን ንስኒት እውን ብዛዕባ ጥንሳኺ ተረፈ ብዙሕ ከም ዝሓተተታን ስኒት ግን ካብ መልሲ ከም ዝተቆጠበትን ኢና ተኸታተልና ነርና ኣቀዲምና ኮመንት ሼር ላይክ ከምኡን ሳብስክራይብ ምግባር ኣይትረስዑ ነበልና ናብ መበል 20 ክፋል ልብወለዳዊ ሳንታ እቲ ሰብኣይ ነስክረኩም ሰዓታት ንግሆ ኣቶ ተፈሪ ድሕርቲ ምስ ወይዘሮ ትምኒት ተዘራሪቦም ፍረ ዘይረኸብሉ ጉዳይ ኣብ ትካሎም ሰሙናዊ ኣብ ዝዳሎ ጸብጻባ ምርኣይ ነበሩ ኣብቲ ናይ 10 መዓልቲ ናይ መገሽኦም ግዜ ዝነበረ ናይ ስራሕ ኣታውን ወፃእን ሕሳባት ክፍተት ከህሉ ተጠንቂቖም እዮም ዝርእይዎ ነይሮም ተኣምኑ ሊእካ እንታይ ተሪፍኒ ኣይትበል ዲ ዝበሃል ዝረኣይዎ ጽሑፍ ኣሰራርሓ ገሪምዎም ብስምዒት ርእሶም ነቕነቑ ስኒት ጓለይ ጽቡቕ ጸብጻብ ይኸሪብ ክለይ ኣታዊን ወፃኢን ብንጹር ይኽስፊርክ ዘለኺ ብዘቕረበትሎም ጸብጻብ ስለዝተሓጎሱ ከመጉስዋ ተሰምዑ ስኒት ምስ ዘለዋ ናይ ስራሕ ተመክሮ ካልእ ክትገብር ከም እትኽእል እምነት ነይርዎም እዩ ስራሕይ ስለ ዝኾነ ብዙሕ ኣይሸገረንን ሃዲኣ ኣብ ምምላስ ነበረት ጽቡቕ ከንብብዎ ዝጸንሑ ናይ ጸብጻብ ወረቓቕቲ ኣንቢሮም ናብ ኣጠመቱ ስኒት ጓለይ يقريتا قبر لي تأليمكي ناي نجر نجادا جيريو إذن تنكبل النهالكي زيادة زحسب كوك زي بليه زانتا فت إيرام عبر إسيوم ترت أرن خي تحدر كأمن وافتنو دحان أبقد مسرحي تسنح قاز بهال بسرح كساب زخونة دمات أقم زلو يكونن ساليتكم دخل كونتا تعمد إلال نبرت قال نجر انت زي رخبو معرخم دق زي خبال عوخم زي كولو تفلت يا نسوم زربحلو قداي مزخون جزي قتلكا مدبات كم تكبار كم زغلوم أب علتها وقعزهم كاب زكاناون ونطفتات رئايام مسلات طري أف سمعت نبرو مسابي اللازق أني ووني مزنق عكنا أب عين حلنو أمتيوك الجلس لازبالوم كي تردوهم كمسبالو سنيت قالي زقر مكما عليها زي بلو قد محجنا بزهاجر زي أتو وانا ونبراتي حزمت يزرلو إذا نبرات انت تشيتو إمان النقد محجر إيه زي فلت مخسب يخلوني زقحت قوة مخسب أقدمو سلسترعيهم شوهاتهم مرق قردع كبل تسمعهم معرخن دو رأى انتي دي خمامتيهم كأنيعهم كم زي نقروانا فلت اتحتتت زي حقاو نبرات حزام كي مطمو كي لكموا أقدمها كتنكق نيروا دحانا يتهوخي زي مسمى تختريه يا أخي بلوا كابت زربان مهدام أنت سنيت أنت يدع الله خزت أنست سماميعكي ملوغلغ مباريلكي كاب استبقس قدين مهدام كالار استخفتو أب زربهم كي تردو أميم كفلت اللهم زدالي وزين ورزعبا العلم نيرم سنيتون نزقم جما 5 حتى تتوم قمت نير وميم نسوم قنا نزقدم جيقوم كدقمو 5 بلوم سلستردوهم
ካልእ ሜላ ፈጢሮም ካብ ትዕላል ካድሙ ነይርዎም ኣጸቢቕ ለይዶ መደባታ ንምትግባር ከምቲ ምስ ወይዘሮ ትምኒት ዝተማኸረኦ ንምግባር ኣህዲላ ስራሕ ጀመረት እቲ ግዜ ክትቀመሉ ደልያ ነበረት እቲ ዕድል ንኻልኣይ ግዜ ክትረኽቦ ከም ዘይትኽእል ስለ ዝተረድአት ድማ ዕላማኣ ኣብ ሸትኡ ንምብጻሕ ኣብ ዘይተኣምነሉ ነገራት ኣትያ ክትወሳ እጅግኣ ክትስብስብ ዝነቐለት ምጽባቕ ጥራይ ዋላ ንወጅኸኹ እኳ እዩ በርቂ ሓቢልዎ ብእውነተይ ዝብለክ ስኒት ጓለይ ኣብ ሕጽነት ዘላ መርዓት ዓድና እኳ ኢኻ መሲልኪ ኣመሎም ስለ ዝጀመሮም ክምስምስ ኣብዝሑ ነቲ ሓንሳብ ኣብ ርእስኣ ዝፈጸሞ ተግባር ክደግሙ ስምዒቶም ይቀላቐሎም ነበረ ግን ዘይከም ዝሓለፈ ብሓይልን ጎነፅን ዘይኮነ ኣእሚኖም ብሰናይ ፈቓዳ ንናይ ክልቲኦም ዕግበት ከሳስዩ ልዑል ህርፋን ነበሮም ድሓኒ እንተተቐቢልካያ ድማ ጸገም ዘለዎ ይኮነን ኣነ ኸመይ እየ ዝብል በለት ደስ ዘብሎም ዘረባት ተዛሪባ ክትከውን እናተተስፈወት ነቲ ሓንሳብ ምስ ወይዘሮ ትምኒት ተራዳድያ ዝተበገሰትሉ ጉዳይ ብዝተራዳድኣሉ መንገዲ ኣብ ባይታ ከተተግብሮ ህወኽቲ ነበረት እዚ ግና ምስ ኣቶ ተፈሪ ገጢምካ ተዓዊትካ ምስ እትወፅእ ዝረጋገጽ ዝኸውን ስኒት ጓለይ ጽቡቕ ኢኹ ዘለኺ ብዝኾነ ከም ተቐዲምና ዝተዘራረብናሉ ትምኒት ብግምት እያ ትዛረብ ዘላ ንሕና ክሳብ ዘይኣመና ናብ ተወፅሐ ይብላን ስለዚ ኣነ ንስኽን ክሳብ ዘይተገዳዳዕና ዝኾነ ኸድመዓልና ዝኽእል ሰብ የለን ተኣማሚኖም ኣብ ምስራብ ነበሩ ነቲ ከም መፈራርሒ ዝጥቀሙሉ ዝነበሩ ስእሊ ተኣማሚኖም እዮም ዝዛረብሉ ነይሮም ብዝኾነ ስኒት ጓለይ ሓደ ክልቴና ዝረሳዕናዮ ዓብ ጉዳይ ኣሎ ረሲዖሞ ጽንሑ ጉዳይ ዘኪሮም ተገዳስነታ ንምምዛን ሓሳቦም ኣበገሱ እንታይ ንሱ ዘኪራቶ ከተብቅዕ ከምዘይ ዘከረት መሲላ ሓተተት ረሲዕክዮ ዶ በሉ ኩነታታ ገሪምዎም ኮኔላ ትሕንግር ከይትህሉ ጥርጣሪ ነበሮም ግና ዝገበረት እንተገበረት መተንፈሰ ክትረክብ ከምዘይ ትኽእል ይርድኦም ነበረ ብዛዕባቲ ቅድሚ መገሻ መኻደይ ዝተዘራረብናሉ እሞ ሓሲብ ኩሉ ክጸንሒ ዝተራዳዳእናሉ ጉዳይ እንታይ ጌርኪ ኣዘኻኸርዋ ዝገበሩ ጌሮም ኣብ መደባቶም ከእትውዎ እዮም ዝጽዕሩ ነይሮም ባባ ተፈሪ ጌጋ ዳ ይኽልኣለይ እምበር ነቲ ናይ ጥንሲ ጉዳይ እንዲኹም ሓቀይ ኣብ ምምስሳል ነበረት ቀልጢፋ ምምላስ ካልእ ሳዕቤን ከየምጽኣላ ክትጥንቀቕ ነይርዋ ካብ ዝቐደመ ጌጋ እንተ ዘይተኣሪማ ካብ ኣብዲ ዘፍሊ ከም ዘይብላ ተረዲእዋ ነይሩ እዩ እወ ንሱ ኣንተ ስኒት ጓለይ እንታይ ደኣ ኾንኩ ጓለይ ንድሕሪት ትመልስና መልሲ ኸይጽበ ዘለኹ እንታይ ሓሲብኪ ደጊሞም ተወከስዋ ዘቕስን መልሲ ሓሲባ ክትጸንሕ ተተስፈው ኣብ ውላድ ዘለዎም ህርፋን መወዳእታ ስለ ዘይነበሮ ንኽትወልዶ ተሰማሚዓ ክትጸንሕ ጸሎቶም ይዕርጉ ነበሩ ኣብ ሓሳብኩም ተሰማሚዕ ኣለኹ በለት ልቦም ከም እትረክብ ተኣማሚና ድሕሪ መንገራ ስምዒት ኣቶ ተፈሪ ከመይ ከም ዝመስል ንምንባብ ኣብቃታ ነበረት ከይዶም ገየት ከዓ ኣዒንታ ናብ ገጾም ሰዲዳ በትኹረታ ማዕደወት ብልቢ ኸዲኽ ስኒት ጓለይ ተቐቢልክዮ ፍረብርከይ ንኽውለድ ተሰማሚዕኪ ስለዚ ኣመኑ ደጊሞም ተወከስዋ እወ ኩሉ ተቐቢለን ተሰማሚዕልን ኣለኹ በለት ሓጎሶም ድሕሪ ምርኣያ ዘንጸባርቕዎ ዝነበሩ ስምዒት ካብ ውሽጦም ዝነቐለ ምንባሩ ምንቅስቓሳቶም ይሕብርዋ ነበሩ ግና ቀልጢፋ ክትኣምንሲ ኣይከኣለትን ዝቐደመ ተግባሮም ኣብ ስእሎም ምርኣ ስለ ዝተወቀረ ቀልጢፉ ክሃሰላ ኣይከኣለን ታንክስ የቐኒለይ ስኒት ጓለይ ኣነ ድማ ንኹሉ ብርእስኺ ዝፈጸምክዎ በደል ሙሉእ ብምሉእ ክኽሕሰኪ ባዕሊ ንዝፈጠርክዎ በሰላ ሰናይ ብዝኾነ ህይወት ደቢሰ ልዕሊ ሰብ ክኸንብረኪ ዝደለኸየ እናፈጸምኩ ንኢድ እግርኺ መሲለ ክኸይድ እመንኒ ኩላ ነብስኺ ወርቂ ብወርቂ ክስልመኪ ዕረፍቲ ዘይብሉ ዘረባ ፈነው ድሌቶም ድሕሪ ምርካቦም ዝነበሮም ስምዒት ዋላ ንዕኦም ከይተረፈ እዩ ገሪምዎም ይኣምነለይ ባባ ተፈሪ በለት ከም ናቶም ሕጉስቲ ብምምሳል በሊ ስኒት ጓለይ ናይዛት ሓጉስ እያ ዘለኹ መዓልቱ መወስኒ ኣብ ደስ ዝበለክ ግዜ ኸድረኪ ክምስምስ ይብሉ ነበሩ ሓጎሶም ምጻርዮም ሲኢኖሞ ግዜን ቦታን ድማ ናባይ ሕራይ ዶ
ምናልባት ኣይፍለጥን ገለ ነገር ከይተሓስበሎም ብምባል ዝበልዎ እዩ ሕራይ ተሰማሚዕ ኣለኹ ቀልጢፋ ተሰማምዐት ኮነኢሎም ግዜን ቦታን ባዕሎም ክወስኑ ከም ዝተበገሱ ተረድኣ ንሶም ጎሪሖም ካብ ወሰኑ ንሳውን ግዜ ከይንውሕት ቆፀራ ክትሕስ ከም ዘለዎ ሓሰበት ቀድሚኡ ግና ምስ ወይዘሮ ትምኒት ተራኺባ ብዛዕባ እቲ ምስ ኣቶ ተፈሪ ዝተዘራረቦ ጉዳይ ክትዘራረብ ኣለዋ ካልሲ ትረፍ ዝብላዕ ሓሳባት ሃምፅን ክሕግዛ ስለ ዝኽእላ ግዜ ፈልያ ክትረኽበን ወዳእቶ ሕራይ ጽቡቕ በሉ ኣብ ሓሳቦም ብምስማዕ ስለ ዝሕጎሶም ኣንተ ስኒት ጓለይ ከም ድፍረት ዳይቱ ሰድ እምበር ሓደ ኮይና ክሳብ ዝሃለናስ ሕፍረት ከም ዝተሰምዖም ድንበሉ ከይዶም ጎዩ ቅንዕ ድሕር ምባል ከዓ ገጸና ጠመቱ ንኻልኢታት ኣብ ስቕታት ዓቂቦም ካብ ምጥማታ ወጻኢ ቃል ከየምልቑ ፍዝዚሎም ተራዩ ባባ ተፈሪ ታይደኹም ክትብሉ ደሊኹም እንታይ ክብሉ ከም ዝደለዩ ክትግምት ኣይትጸገመትን ግና ካብ ኣፎም ክኾነላ ስለ ዝደለየት ሕቶ ኣፈነወት ኣንቲ ስኒት ጓለይ ዝጸፍዐ እኳ ዝደግም ማለተይሲ እንደገና ቃላቶም በቲኾም ኣስቀጡ ድፍረቶም ኣብ ሽዕ በፂሑ ልሳኖም ቆሊፉ ኢዶም ከም ዝህቡ ገበሮም ባባ ተፈሪ ተረዲእኩም ኣለኹ ኩሉ ድሌታትኩም ድማ ተረዲእኒ ኣሎ እዚ ዳ እንታይ ፀገም ኣለዎ ዝሐጉሶም ቃላት ማዕሪራ ኣብ ምሕጓሶም ነበረት ፈለማ ግና ጽባሕ ናይ ሕክምና ቆጠራ ስለ ዘለኒ ኩሉ መርመራይ ወዲእ ምስ መጻኹ ድሕር ድራር እንተኾነልና ይሕሽ ከመይ ትርእይዎ ኣብ ፍሉጥ ነገር መልሲ ደልያ ተወከሰቶም ሕራይ ጽቡቕ ካብ ህርፋን ዝተላዕለ ቀልጢፎም ተሰማምዑ እሞ ታቆፀራስ ንጽባሕ ኮይናላ ማለት እዩ ኣብ ስምዒት ነበሩ እዋ በለት ግዜ ክትቀትል ስለ ዘይደለየት ወይለይ ባባ ተፈሪ ንጎ ኸ ሓንቲ ንዓኹም ዝደለየት ጋሻ መጽያ ነይራ ናብቲ ረሲዓቶ ጽንሐት መልእኽቲ ሰገረት ንዓይ ትደሊ ጋሻ መንዳ ኮይና ጓለይ መንነት ጋሻኦም ንምፍላጥ ንስኒት ተወከስዋ ሳቤላ ዳ ዝበለትኒ እወ ሳቤላ እትበሃል ቀጸለት ስንታ ዝመፀት ጋሻ እናዘከረት ሳቤላ ዘይነበሮም ስምባደን ጸባርቑ እሞ እንታይ ዳ ኢላትኪ ኣመ ምርመራ ኣተው ሳቤላ ሰባብ ኣብ ርእሲ ምንባራ ገለ ነገር ኢላታ ከይትኸውን ስግኣት ነበሮም እዋ ስኒት ከም ርብሽ ኢላ ቀጸለት ኣቶ ተፈሪ ብተግባር ሳቤላ ሕጉሳይ ነበሩን ተረዳዲኦም ከቅዑ ካብ ፈቃዶም ወጻኢ ዘይተባህለቶ ክትገብር ምድፋራ ኣብ ርእሲኦም ዘለዋ ንዕቀት ከም ዝረኣየቶም ገይሮም ስለ ዝቆጸርዎ ብገናሒ ኣጠማምታ ኣብ ምጥማታ ነበሩ ሳቤላ كيف قدت أبتكالهم متيخي أخلا زدليان زيدليان زرباق تزاري بخت كيد سلزيت واحد اللهم قد كلي أما نبرون سابيلاون أتو تفري بمسارات قد أرؤن متياتم كتابك زخوانا قال كم الزرات تحرمهم كم متمات وطعي إذا خبلوا وازي مدفارهم قريموا نبرام دافيرا بعلى اختزارات تحسب مو جناحي أتمامتهم كال سعبين كيم تقالا فرح سلز حدرا كي تبقسات صخ كتب الجمرات أتو تفري أبسقطها زر كفرة خمزي اللي استردأت كتمثل في حت كامبال حليفة أنها فرحت كتزارب جمرات بعلهم قوت إيرام تقوي عما خبقعو تنفيحهم كقبلوا أي تتسبيتن سلازي زبالو خبلوا أتزاربا بعلى جميرات نبرت انت يا أخوانكي قطعم بتصوقو أعين تمافتيتهم تأمتوا بزقبرات التكبار تقاتيلهم نبرو استبعلوتا قديفا زين تأخت قبر زبقى سامخنات كفلت دما قزيزة أخلو غينو تسمعهم انت يدا قد سكاليكمني انت يدا أبيسي سابيلا أنا فرحت كتزارب جمرت بتبتب نابقهم كم تمتسق جيروم كي أخلهم
ገጽ ክኸልእዋ ዘገደዶም ምኽንያት ክትፈልጥ ድላይ ነበራ። ሳቤላ ከይተረድኦም ድምፆም ኣበረኹ። ካብ ምሕፅንቶኦም ሰጊራ ብዘይ ዝኾነ ምኽንያት ናብ ትካሎም ከሰጉማ ዘኽኣል ኣማራፂ እንታይ ምዃኑ ክፈልጡ ህውኽ ኢሎም ነበሩ። ሳቤላ ሓቂ ኸዲ ክዝኣበስከ ይተረዳእክን? ክትሕርዋ ዝተበገሱ ክመስሉ ኣዒንቶም ልዕሊ ንቡር ኣፍጢጦም ጠመትዋ። እወይ ተረዳእንን ኣበሳይ እንታዩ? ደጊማ ኽበርሃላ ደልየት ኮነ ኢሎም ይጥቅንዋ ከይህልው ስክፍታ ነበራ። ግዳ ኣብ ገጾም ዓስኪሮም ዝነበሩ ስምዒታት ገለ ኸተንብቦም ዘይከኣለት መልእኽቲ ዝሓዘሉ ኮይኖም ይስምዕዋ ነበሩ። ኣቶ ተፈሪ እንታይ ገይረ? እንታይ ክትገብር ናብ ስራሕ መፂኽ ነርኪ? እቲ ትጽበዮ ዝነበረት መልሲ ኣውሓዙላ እናፈለጠት እምበር ጓና ኮይና ተሓቶም ምንባራ ኣይተረድኦምን። ኣብ ርእሶም ዝነበራት ጠማምታ ተገንዚቦም ብምንባሮም ገለ ዘጠርጠራ ጉዳይ ዝነበረሞ ንዑ ክትጣል ዝመፀት ገይሮም እዮም ቆፂሮሞ ነይሮም። ኣሃ ንዑ ዲኹም? መጠናዊ ርፍቶ ተሰምዓ። ኣእሙርኣ ካብ ጽንሖ ጸቕጢ ተኣልዩ ፎኩስ ክብሎውን ተፈለጣ። ኣነ ኸኣ ከይተረዳእ እንዶ በዲልዮም ኮይነ ኢለ ንነፍሰይ ክሓታ ጸኒሐ። እዚኹም ከበሮ ነፊሕኩም ጸኒሑ? እንተኾነላ ካብ ዝተላዕለ ርእስቲ ንምህዳም ሜላ መፍጣር ነበረት። ሳቤላ ኣሽከዓላል ገዲፍክ ዝሓተትኩ ክመልስለይ እንታይ ክትገብሪ ኢኺ ናብ ስራሐይ መፂኽ ነርኪ? ካብ ዝተበገሰ ዘረባ ተሃድም ምንባራ ስለ ዘስተብሃሉ ደጊሞም ንጹር መልሳ ደልዮም ተወከስዋ። ኣነ ደኣ ስለ ዝጠፋእኩም ንዳሃይኩም ክገብር ኢለ መፂ ብሕቶ ምሰዋ ጠርዋ እቲ ክሕሸኒ ይኽእል ዝበለቶ መልሲ ሃበት። ብዘይትወፅኦ ስለ ዝሓተትዋ ካልእ ኣማራፂ ኸተናዲ ነይርዋ። ብናይ መን ፈቓድ? ሳቤላ ትዛረበ ይርዳእ ክሎ ድዩ? እንታይ ዲና ተረዳዲእና? ባዕለይ ክድውለልኪ እየ ደይበልኩኹን። ሽዑውን ካድኡ ይከኣሉን። እወይልኩምኒ ልዕልኡ ክትከይድ ካብዘይ ምድላይ ካልእ ከይወሰኸት ቀልጢፋ መለሰት። እሞ ዝናበልኩኹ ስለምንታይ ከምኡ ጌርኪ? ዶሳብ ዓይኒ በዓልቲ ቤት የኸ ክትእትውኒ ደሊኺ? መልሲ ዝደልዩ ሕቶታት ወርወሩ። ሳቤላ ክኸውን ዘይነበሮ ኢኸ ጌርኪ? ከም ንፋስ ዝሃረሞ ነፀላ ማእዝና ይነበሮን። ጽቡቕ ኣለኹም ተጋጊኤ እንተኾነ ግና ሞባይልኩም ተዓፅያ ስለ ዝነበረት ክረኽበኩም ኣይከኣልኩን። እዚ ምስኮነ ድማ ናብ ትካልኩም መፅእ ዳሃይኩም ዝሓተትኩ በለት ኣብ ፍርሕን ስክፍታን ተቐርቂራ። ኣቶ ተፈሪ በጀኹም ለኩም የቕሬታ ግበርለይ እዚ ኣይትድገምን እያ። ከምቲ መገሻና ዝኣተኸልኩም ቃል ንኢደ እግርኹም መሲላ ኸይድ እንተኾይነ በዚኣ ትደምደም። ተማሕፀነት ሓንሳብ ዝረኣየቶ ጽቡቕ ብኡ ኣሳቢቡ ከይርሕቃ ሰጊኣ ነበረት። ጽቡቕ በሉ ሳቤላ ስንእንእ ክትብለሎም ምስ ረኣዩ ማዕረ ክንደይ ተዛሪቦም ከም ዘድምዑ ድማ በታ ኣጋጣሚ ንነፍሶም ኣመንዋ። ሳቤላ ቃል ንምድርን ሰማይን ዘቐመ ምዃኑ ዝጠፍኣኪ ይመስለንን። ስለዚ ቃል ከኽቢርኪ ዝበልኩኹ እናፈጸምክ እንተኸድኪ ክንረዳእ ንኽእል ኢና። ካብኡ ተረፈ ግና ጌጋታት እናብዛሕክ ምስ ትኸዲ ኣነ ክፀሮ ከብደኒ እዩ። ሳቤላ ተረዳዲእና ዶ? ትህቦም መልሲ ንምስማዕ ኣእዛኖም ጸለዉ። እወ ተረዳዲእና። ቀልጢፋ ተሰማምዐት። ልዕሊኡ ዝኸይድ ዘረባ ናብ ዘይምርዳእ ክወስዳ ስለ ዝኽእል ክትቁጠበሉ ከም ዘለዋ ተረዲእዋ ነበረ። ኣቶ ተፈሪ ናይ መወዳእታ ሓንቲ ሕቶ ዶ ክሓተኩም? ዝተረፋ ከም ዘለዋ ብዘእንፍት ክትሓትት ፍቓድ ሓተተት። ሕራይ ሕተቲ ዕድል ሃብዋ። እታ ብስራሕኩም ጽንሐት እንቆልዓ ማለት እታ ጠናስ ጓልኩም ድያ? እናፈርሐት ሓተተት። እወ ናይ ሓደራ ጓልያ። ታዝፈርሕዋ ሕቶ ምስ መፀት ናይ ውሽጦም ስምዒት ኣብ ውሽጦም ገይሮም ተጠንቂቖም ኣሕፂሮም መለሱ። ናይ ሓደራ ጓልኩም? ኣይተረዳእንን እንታይ ማለት እዩ? ካብ መን ያኸ ጠኒሳ? እናተረዳኣ ክበርሃላ ድሌት ከይተረዳኣ ነገር ትፅሕትር ምንባራ ግን ኣይተረዳእን። ሳቤላ ኣብ ሕርቃን ተዓቕቡ ተተመሊሳ ናብ ጌጋ ተኣቱ ምንባራ ኩነታታ እናገረሞም ከደ ብኸመይ መንገዲ ከም ዝሕዝዋ እውን ኣይፈለጡን። ሳቤላ ሕጂ ኸኣ ጌጋ ፈፂምኪ ኣይርዳእክን ድዩ? መልሓስኪ ቀይዲ ዘይትገብርሉ? ተቆፃፂሮሞ ዝፀንሑ ስምዒቶም በብቑርፈ ከም ክብል ጀመረ።
ክውስኑ እንተደናደኑ እንተኾነ ግና ንስምዒቶም ኣይሰዓብዎን